داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبصو موزيك قبلكم سنة مكتال كينيا وصيت حفشو مرجع تناجيرو دقفتي نابقجت كيمرحو تساقيو أب كينيا أب كل تشحن شوعاتن حفشو مرجع تخايدو نيرو أبت مرجع كأند تودادر تزنبورو بريزيدنت نبر مواي كيباكين كأند مودادر تنبر رايلا أودينغان دمانيروم دحرت مرجع كوميشن مرجع غنا وصيت دمتي قصيرو خيودأن بوقعي كيغلصن كلو مواي كيباكي غزا رؤسو تعواتاي كم زغونه بمقلاص بريزيدنت خوينو كقصل قال محلا فصيمو مودادرتو رايلا أودينغا بوغنو اني تعواتاي بمبال بريزيدنت كم زغونه افليطو أبتوان كوميشن مرجع وسان سوغم تخوص دايكالن دحيرو دما تزابعو تسيتاك عليحو عالم لخوان تعذبتو وغنوم اتمرجع مدنقار كم زنبرو مسكرناتهم هيبوم بز مخنيات أمونغو كلتي أموغنات مسحاب تفتيرو اتمسحاب كابتوم تودادر تحاليفو نابهيراتو موريدو بفلاي أمونغو كوكيا زبهالو بهر نايكيباكن لوفناي أودينغان جيش التلابعو كلتيوم هزاب كان بزمولقو بغوزومو تجفاجفوم كموصيتو دما لعلى حدا شحن 300 سبات كقتلون كلو أستاذ 600 شح دما تمزابيلوم بدحرزي أب كينيا استخايدو من رجعتات بزي درامان جيجتاتن أي حلفون أب نفسو كف من رجع دما حساب كينياوي يخون علم لخاو تعذابي جيجت كي كايد زبل سقات كوينو انتقونا جيجت كي كايد فريحكا ويب مسمس جيجت مسرح ديمقراسي كوكوارت ويكتعنا قفصلا زي بلو مسرح مرجع كقصل قدني قبرو انتقونا حدا خابك اند عنك افت مرجعان ناب جيجت كمرح زقبرون كوميشن مرجع بقاندون بحافشا دما ابتها قرزلو بالشونان كمزقونايو زقلات زحلف سمون بتشعات سلوس اب كينيا بريزيدنتاوي بايتاوي وكلت حزبنا محاضرتن ممرات زكاتته حافشا مرجع تخايد نيرو بمسرت قوام كينيا وصيت بريزيدنتاو مرجع اوشتي شوعات معالتي كنقرالو بز مخنيات بقدمة مالسوني وصيت مرجع تنيكيرولو ابز مرجع زي وصيت قدم منقارو 4 خف شوعات زابالاتا كوميشن مرجع مستزنقر وصيت كم زي سامعو بمقلاصهم از مرجع زون اب حدقا حدا وقجت كيمرح سقات فتيرلو اب حفشاوي مرجع كينيا كل تشحن اسران كلتن كأند تودادرتي نبريزيدنت مكتل بريزيدنت ويليام روتون رايلا أودينغان يمنيروم بمسرة كوميشن مرجع كينيا ويليام روتو ب5.9 مئتويت بتسبيب تعوات خون كلو مودادرتو رايلا أودينغا دما ب4.85 كلا يكون الله بيت صحفت غوسكاس مرجع رايلا أودينغا اتحفشاو مرجع مدنغارات نيرو كبل دروكسيس الله بمسرة مرجع حق كينيا دما أوش شوعات معالتي نتوصيت بمقوام إقواي كبل مسلا لو إذا تحوف كلمة بدلاو رايلا أودينغا بأكل بزعبا مرجع تزاربه نيرو ساليم نونيس تبهلت حقا غازيون نوع كان زينا بي بي سي أبزعبو مقلتي مس رايلا أودينغا نويح زرب كم زكايدة أودينغا وصيت مرجع عمت إلو كم زامن حبيرو أودينغا أقدمونا 4 جزي أمرجع 5 عمت أبزنا حمشاي جزيو زتساتفو مرجعن دحان كخون تسفان دا جبره زبا أسخوينو 5 رخبو حقا غازيو يقلت انتقونا عود كم زخونة تقالي حزولو ويليام روتو نتوصيت بمقبال نسو تعوات 5 زخونة داقيم ندحريت مملاس كم زيل أفليتو نسو بتوسخي مستقنا قنتو بحوار كسرح كم زخونن أبز مسرتو منقستون كم زساتفوم حبيرو كم تستقلت كلتي أموغنات حدقتات بمقبار أبسمعك بطحون تزيكي إلوم قجت زي ترفيو بسنك زي مسمع أبكل تشحن شوعاتنا بستخايدة قجت نحد عمد تحر مغتصالو وانا تصحفي ودو حبرات هاقرات نبر كوفي أنان ناب كينيا بمخاد وعل سلامة كايدنيرو دحرز الرب أم حدار تهاقر حدش نايك قدماي منيسترنت ناي سلطان بوتا بمخفات أودينغا سلطان كم زما أراح جيرو نيرو دحيرو رايلا أودينغا أبتزغط لنا كل تشحن 13 مرجعان مستاف إذا تم قارح ووز نبرة نايك قدماي منيسترنت سلطان كقدفون كلو اتنسل عرق تباهيلو تخافيتو زنبره قداماي منيسترنت ناي سلطان بوتا زي قواماوي قبل علم منبارو تعاتيو ود 55 عمت ويليام روتو أمام محدار بريزيدنت إهورو كينياتا مكتل بريزيدنت كوينو زحلف 10 عمتها قلقليو
ሕጂ ድማ ንመጀመርታ ግዜዩ ኣብ ፕሬዚደንታዊ ምርጫ ተወዳዲሩ በአንጻሩ ወዲ 77 ዓመት መወዳድርቱ ራይላ ኦዲንጋ ንሓሙሻይ ግዜኡ ኣብ ምርጫ ተወዳዲሩ ኣብዚ ምርጫ እዚ ፍሉይ ዝነበረ ፕሬዚደንት ኡሁሩ ኬንያታ ምክትሉን ዝነበረ ዊልያም ሩቶ ብምርሕራሕ ንናይ ነዊሕ እዋን ተቐናቃኒኡ ዝነበረ ራይላ ኦዲንጋ ምድጋፉ እዩ ፕሬዚደንት ኡሁሩ ኬንያታ 2.5 ዓመት ፕሬዚደንታዊ ኣገልግሎት ብምግባር ቅዋም ኬንያ ንሳልሳይ ግዜ ክወዳደር ስለዘይፈቅደሉ ካብ ስልጣኑ ዘሎ ከምቲ ንቡር ድማ ኣብ ዝቕጽል ምርጫ ንምክትሉ ነበር ክድግፍ ትጽቢት ይግበረሉ ነይሩ እንተኾነ ብሰንኪ ብልሽውና ኣብ መንጎ ክልቲኦም ዝነበረ ዝምድና ክልሕልሕ ጸኒሑ እቲ ብልሽውናን ምፍሕፋሕን ኡሁሩ ኬንያታ ናይ ነዊሕ እዋን መቐናቕንቱን ዝነበረ ራይላ ኦዲንጋ ቡራኪኡ ሂቦ ካብኡ ሓሊፉውን ንኽዕወት ምውዕዋዕ ገይሩሎ ኡሁሩ ኬንያታን ራይላ ኦዲንጋን ኣብ ፖለቲካ ሃገረ ኬንያ ዓቢ ተራ ዝተጻወቱ ፖለቲከኛታት እዮም ክልቲኦም ድማ ፖለቲካዊ ውርሻ ካብ ኣቦታቶም ዝወረስዎ ካብ ኣቦ ናብ ውሉድ ዝተሰጋገረ ኮይኑ ኣስታ 3 ዓመት ዘቑፀረ እዩ ቀዳማይ ፕሬዚደንት ኬንያ ጆሞ ኬንያታን ምክትሉ ዝነበረ ጃራሞጂ ኦጂንጋ ኦዲንጋን ናይ ክልቲኦም ኣቦታት እዮም ዊልያም ሩቶ ግን ካብ ዝዓንኬል ዝወፀ ኮይኑ ንሱ ካብ ትሑት መነባብሮ ዝነበራ ብማሕረስ እትናበር ስድራ ቤት ዝወፀ እዩ ኣብ ንኡስ ዕድሚ እውን ከርፋሕ መነባብሮ ዝመርሐ ከም ዝኾነ ይግለጽ እንተኾነ ዊልያም ሩቶ ኣብዚ ሕጂ እዋን ሃብታም ሚልዮነር እዩ ገለ ወገናት ሩቶ ብጻዕሩ ዝሃብተመ ከም ዝኾነ ክገልጹ ከለው ገለ ካልኦት ድማ ብብልሽውና ሃብቲ ዝኸዕበተ ከም ዝኾነ ይኸሱ ዊልያም ሩቶ ኣብ 2007 ተኻይዱ ናብ ግጭት ናብ ዘምርሐ ምርጫ መንእስያት ብምምራሕ ኣብ ልዕሊ ሰብኣውነት በደል ፈጺሙ ተባሂሉ ብላዕለዋይ ዓለምለኻዊ ቤት ፍርዲ ተኸሲሱ እኳ እንተነበረ ኣብ 2016 ክሲ ተሰሪዙሉ ፕሬዚደንት ኡሁሩ ኬንያታ እውን ብተመሳሳሊ ናዕቢ ኣላዒልካ ተባሂሉ ተኸሲሱ ነይሩ ኡሁሩ ኬንያታ ኣብ ጥቅምቲ 2014 ኣብ ፍርዳዊ መጋባእያ ላዕለዋይ ቤት ፍርዲ ዘሄግ ክቐርብ እንከሎ ምክትሉ ዊልያም ሩቶ ግዝያዊ ፕሬዚደንት ኬንያ ኮይኑ ኣገልጊሉ እንተኾነ ንኬንያታ ከፍርድ ዝኽእል ጭብታት ብዘይምርካቡ ነጻ ተባሂሉ ኩሉ መሰናኸላት ተሰጊሩ ዊልያም ሩቶ ፕሬዚደንት ኮይኑ ስልጣን ምስ ዝርከብ ኣብ ሃገሩ ሓያል ብድሆታት ይጽበዮ ዘሎ ምኽንያቱ ኬንያ ኣብዚ ሕጂ እዋን ቁጽሪ ትሕቲ 35 ዝዕድሚኦም መንእስያት 37 ሚልዮን በፂሕሉ ብዘሎ እዋን መብዛሕትኦም ሸቕለት የብሎምን እቲ ሃገር 72.6 ቢልዮን ዶላር ዕዳ ኣለዋ ዋጋ መግቢ ብፍላይ ድማ ዕፉንን ዘይትን ብዝተዓጻጸፈ ወሲኹሎ እዚ ግጭት እንተተወሲኽዎ ክብእስ ዝዓበየ ተኽእሎ ኣሎ እንተኾነ ኣብ ኬንያ ኩሉ ኣሉት ኣይኮነን መንግስቲ ካብ 2003 ኣትሒዙ ብባእታ ትምህርቲ ብነጻ ድሕሪ ምግባሩ ዝበዝሑ ህጻናት ሃገር ናብ ቤት ትምህርቲ ክኸዱ ብምጅማሮም ኣብዚ ሕጂ እዋን ቁጽሪ ናይ ዝተምሃሩን ዝነቕሑን ዜጋታት ኣብ ዝለዓለ ቁጽሪ ይርከብ 333 ቢልዮን ዶላር ዓመታዊ ተንቀሳቐስ ኬንያ 71 ሚእታዊት ሙሉእ ኣገልግሎት ኤሌክትሪሲቲ ክረክብ እንከሎ 30 ሚእታዊት ድማ ኣገልግሎት ኢንተርነት ይረክብ ኣብ ትሕቲ ቅርፂ እቲ ሃገር እውን ካብ ግዜ ናብ ግዜ እናተመሓየሸ ክመጽእ ጸኒሑ ትሕቲ ቅርፂ እቲ ሃገር እውን ካብ ግዜ ናብ ግዜ እናተመሓየሸ ክመጽእ ጸኒሑ ኬንያ ካብ 1888 ክሳብ 1963 ን74 ዓመታት ኣብ ትሕቲ መግዛእቲ እንግሊዝ እያ ነይራ እዚ ሕጂ እዋን ሒዛቶ ዘላ ደቡባዊ ልኡላዊ መሬት ውርሻ መግዛእታዊ ዶባት እዩ ኣብ 1950ታት መግዛእቲ እንግሊዝ ይኣኽለና ብገዛእ ርእስና ክንመሓደሪና ዝበሉ ኬንያውያን ኣንጻር መግዛእቲ እንግሊዝ ሰውራዊ ምልዓል ኣበጋጊሶም እቲ ሙሙ ማለት ውፃእ ዝተሰመየ ሰውራ ብዘይካ ሕቶ መግዛእቲ ሕቶ መሬትን ፖለቲካዊ ጸቕጥን ብምልዓል ብረት ሒዙ ካብ 1952 ክሳብ 1960 ቃልሲ ካይዱ እንተኾነ መንግስቲ ብሪጣንያ ኣብ ልዕሊ ሰውራ ተሪር ስጉምቲ ብምውሳድ ኣብ ልዕሊ ኣባላቱን ጡርጡራቱን ኣሰቃቒ ስጉምቲ ወሲዱ ብኻልእ ወገን ኣንጻር መግዛእቲ ዘይጎነፃዊ ቃልሲ ጀምራ ምንቅስቓሳት ነይረን እዘን ምንቅስቓሳት ጆሞ ኬንያታን ጃራሞጂ ኦጂንጋ ኦዲንጋን ዝሓቆፋ ነይረን እዞም ክልተ ሰባት ኬንያ ካብ መግዛእቲ ነጻ ክትወፅእ ጃሞም ካብ ዘበረከቱ ቀዳሞት ኬንያውያን እዮም
ድሕሪ ዝተኻየደ ቃልሲ ምስ ንግስነት መንግስቲ ብሪጣንያ ዝተበጽሐ ስምምዕን ኬንያ ኣብ 12 ታሕሳስ 1963 ነጻ ሃገር ኮይና ጸረ መግዛእትን ተቓላሳይ ናጽነትን ዝነበረ ጆሞ ኬንያታ ኣብ ትሕቲ ንግስቲ ብሪጣንያ ኤልሳቤጥ ካልአይቲ ናይ መጀመርታ ቀዳማይ ሚኒስተር ኮይኑ ኣብቲ እዋንቲ ኬንያ ነጻ ሃገር ትኾን እምበር ከም ኩለን ኣብ ትሕቲ ምምሕዳር ብሪጣንያ ዝነበራ ሃገራት ንግስቲ ኤልሳቤጥ ካልአይትያ ንግስትን ርእሰ ምምሕዳርን ነይራ ኬንያ ንሓደ ዓመት ኣብ ከምዚ ምምሕዳር ድሕሪ ምጽናሕ ኣብ 1964 ንንግስቲ ኤልሳቤጥ ብምእላይ ሪፓብሊካዊት ሃገር ኮይና ጆሞ ኬንያታ ካብ ናይ ቀዳማይ ሚኒስተርነት ስልጣን ናብ ፕሬዚደንትነት ብምስጋር ናይ መጀመርታ መራሕቲ ሃገር ኮይኑ ኦዲንጋ ድማ ምክትል ቀዳማይ ሚኒስተር ብምዃን ስልጣን ሒዙ ኣብ 1978 ጆሞ ኬንያታ ብሞት ድሕሪ ምፍላዩ ቀጺሉ ዳንኤል ኣራፕ ሞይ ን24 ዓመታት ክሳብ 2002 መሪሑ ቀጺሉ ሞይ ኪባኪ ድሕሩ ድማ ኡሁሩ ኬንያታ ናብ ስልጣን ብምድያብ መሪሖም ኬንያታ ንናጽነት ሃገሩ ዝተቓለሰ እኳ እንተነበረ ኣብ ምምሕዳሩ ግን ክሳብ ዕለተ ሞቱ ፖለቲካዊ ብዙሕነት ዘይሳትፍን ጽቓጥን ነይሩ ንዑ ተኪኡ ኣብ ስልጣን ዝደየበ ምክትል ፕሬዚደንት ዝነበረ ዳንኤል ኣራፕ ሞይ ድማ ናቱ ቅዲ ብምኽታሉ ኣብ ኬንያ ዲሞክራሲ ቦታ ሲኢኑ ክልቲኦም ሓንቲ ሰልፊ ሓንቲ ሃገር ፖሊሲ ነይርዎም ኣብ ምብራቕ ኣፍሪቃ ተዶኪና ትርከብ ኬንያ ብሃገራት ኢትዮጵያ ሶማልያ ኡጋንዳ ታንዛንያ ከምኡን ህንዳዊ ውቅያኖስ ትዳወብ 55 ሚሊዮን ህዝቢ ክልዋ እንከሎ ኪኩዩ ሉህያ ካለንጅን ልኦ ካምዛ ሶማሊን ካልኦትን ዝተፈላለዩ ብሄራትን ቋንቋታትን ኣለዋ ወግዓዊ ቋንቋ ድማ እንግሊሽን ስዋሂልን እዩ ዝዓበ ቶት ኬንያ ካብ ሕርሻ ቱሪዝምን ሓፈሻዊ ኣገልግሎትን ክኸውን እንከሎ ናይጀርያን ደቡብ ኣፍሪቃን ተኸቲላ ኣብ ኣፍሪቃ ብኢኮኖሚ ኣብ ሳልሳይ ደረጃ ትስራዕ ኣፍሪቃ ካብ ኣየርላንድ ዝተበገሰ ሓድሽ ናይ ንግዲ ውዴት ኣሜዚንግ ግሬስ ፋሚሊ ኤንድ ፍሬንድስ ማለት ኣገራሚ ጸጋ ስድራን ይዕሩኽትን መሓዙትን ዝተሰመየ ኣብ ኣየርላንድ ጀሚሩ ናብ ኣፍሪቃ ብፍጥነት ዝላባዕ ዘሎ ናይ መርበብ ንግዲ ሓደገኛ ናይ ንግዲ ውዲት ከም ዝኾነ ተገሊጹ እቲ ኣብ ኣየርላንድ ኣብ መንጎ ኣፍሪቃውያን ዝጀመረን ናብ ኣህጉር ኣፍሪቃ ዝላባዕ ዘሎን ውዲት ነፍሲ ወከፍ ክካፈሎ ዝደሊ ሰብ 1,300 ዩሮን ክኸፍል ከም ዝሕተት ኣብ ልዕሊኡ ድማ ቀልጢፉ ክኸስብ እንተደልዩ ብውሕዱ ክልተ ኣብቲ ንግዲ ዝሳተፉ ሰባት ክዕድም ይጠልብ እዚ ዝገበሩ ሰባት ድማ ኣብ ሓፂር ግዜ ክህብቱ ምዃኖም ይእምን ናይ ንግዲ ውዲት ኣብ ቴሌፎንካ መልእኽቲ ብምስታት ይጅምር እቲ መልእኽቲ ምስ እትኸፍቶ ናይ መርበብ ንግዲ ማለት ኔትወርክ ማርኬቲንግ ወይ ኦንላይን ቢዝነስ ብዙሕ ከይደኸምካ ካብ ገዛኻ ኮይንካ ብምስራሕ ኣብ ሓፂር እዋን እትብትመሉ መንገዲ እዩ ዓለም ብኢንተርነት ተራኺባ ናብ ቁሸት ተቐይራትሉ ብዘላ እዋን ገንዘብካ ኣብ ናይ መርበብ ንግዲ ብምውፋር ሚልዮነር ኩን ዝብል መዋዓውዒ ዝመጸካ እቲ መልእኽቲ ብጽሑፍ ስእልታትን ተንቀሳቓሲ ስእሊ ቪድዮን ተሰንዩ ብኣዝዩ ማራኺ ኣገባብ ዝቐርብ ኮይኑ ኣብቲ መዋዓውዒ ሰባት መካይንን ካልእ መጋየፅን ሒዞም ገዛውቲ ዘስርሑ ሰብ ጸጋ እኩባት ሰባት ክሕጎሱን ናብርኦም ተመሓይሹን ካልእን የርኢ ገለ ካብቶም ኣባላት ኩባንያ መርበብ ንግዲ ዝኾኑ ሰባት ኣብ ሓፂር ግዜ ሃብቲ ኻዕቢትና ንስኻ ወይ ንስኸውን ክትብትሙ ተደሊኹም ኣብ ኩባንያና ብምምዝጋብ ናይ ንረኽቦ ጸጋታት ተኻፈልቲ ኾኑ ዝብሉ ኣዝዮም ሰሓብቲ መግለጺታት ይህቡ እዚ መልእኽቲ እዚ መብዛሕትኡ ግዜ ኣቐዲሞም ኣብቲ ንግዲ ካብ ዝኣተዉ ይዕሩኽካ ኣዝማድካ ወይ መቕረብካ እዩ ዝመጸካ እቶም መልእኽቲ ዝሰዱልካ ብወገኖም ከይስራሕካን ከይደኸምካን ብቐሊሉ ኣታዊታት ከተኻዕብት ከም ዝኾንካ ብምንጋር ኣብቲ ንግዲ ክትኣቱ የተባብዑኻ ከእምኑኻን ከስድዑኻን እውን ይጽዕሩ ገንዘብ ከፊልካ ክልተ ሰባትን ተምፂኻ ኣብ ውሽጢ 4 ሰሙን ገንዘብካ ብ4 ዕፅፊ ይውስኸልካ ድማ ይውስኹኻ እንታይ እቲካ ስራሕ ትወፍር ትደክም ኣብ ገዛ ኮፊልካ ብኢንተርነት ዘይትሰርሕ ክብሉውን ንባዕሎም ተደናጊሮም የደናግሩኻ እዚ ዓይነት ናይ መርበብ ንግዲ ፒራሚድ ስኪም 4 ስሉሳዊ ኩርናዓዊ ናይ ሃረም ውጥን ወይ ውዲት ይበሃል ኣብ መብዛሕትአን ሃገራት ብሕጊ ክልኩል እዩ ኩልኩል ዝኾነሉ ምኽንያት ድማ ነፍሲ ወከፍ ዝተመዝገበ ኣባል ካልኦት ሰባት ክምፅእ ኣለዎ
እቶም ዘምጾም በወገኖም ካልኦት ሰባት የምጽኡ እናበለ ሃረም ዝሰርሕ ብምዃኑ እትረኽቦ ገንዘብ ድማ ካብቶም ብመንገድኻ ዝመጹ ሰባት ተቆራሪጹ ዝውሃበካ ብምዃኑ እዩ ናይ መርበብ ንግዲ ውዲት ሃረም ነቶም ኣብ ላዕሊ ዘለዉ ሰባት ጥራይ ዘኽስብ ኮይኑ ከፊልካ ሰባት ከተምጽእ እንተዘይክኢልካ እቶም ንስኻቶም ጾሙን ካልኦት ሰባት ከምጽኡ እንተዘይክኢሎም ገንዘብካ ተበሊዕካ ኢኻ ትተርፍ እዚ ማለት እተን ኩባንያታት መርበብ ወይ ኦንላይን ዝተፈላለየ ምህርቲ ከም ሸጣይን ዝሕብራ እቲ ዝሸጥኦ ካብ ናይ መጓዓዝያ ነፈርቲ ትኬት ክሳብ ናይ ሆቴላት ክፍልታት ካብ ናይ ደቂ ኣንስትዮ ናይ ጽባቐ ምህርቲ ክሳብ ክዳውንትን ጫማታትን ጌጣጌጥ ኮታስ ዝተፈላለየ ነገራት ብመስመር ኢንተርነት ከም ዝነግዳይን ዝሕብራ ኣባላተን ድማ ኣብዚ ንግዲ ከም ዝሳተፉ ይገልጻ እዚ ዓይነት ኣገባብ ንግዲ ነዊሕ ዓመታት ዘቑፀረ እኳ እንተኾነ ኮሮና ቫይረስ ናብ መላእ ዓለም ድሕሪ ምልውዒኡ ዝያዳ ክዋዕዋዕ ኪኢሉ እዚ ዝኾነሉ ምኽንያት ሰባት ኣብ ገዛ ተረጊጦም ክውዕሉ ድሕሪ ምጅማሮም እሞ ድማ ኢንተርነት ካብ ሃለዎም ኣብ ገዛኻ ኮፍ ኢልካ ክስራሕ ይከኣል እዩ ካብ ዝብል ክእመን ጀሚሩ ኣብዚ ናይ ኮሮና ምርጋጥ እዋን ናይ መርበብ ንግዲ ኣብ ኣፍሪቃ ልክዕ ከም ኮሮና ቫይረስ እዩ ካብ ሰባት ናብ ሰባት ዝላባዕ ዘሎ ካብ ደቡብ ኣፍሪቃ ክሳብ ናይጀርያ ካብ ጋና ክሳብ ሞዛምቢክ ብፍላይ ኣብተን ኣብ ትሕቲ ሳህራ ዝርከባ ሃገራት 10,000 ሰባት ኣውፊርናዮ ዝበልዎ ገንዘቦም ከም ዝተበልዑን ከም ዝኸሰሩን ይገልጹ ኣለዉ እዚ ዓይነት ንግዲ ዝተፈላለዩ ጉጅለታት ዝተፈላለዩ ስም ክህብዎ ዝጸንሑ ኮይኖም እዚ ኣብ ኣየርላንድ ተበጊሱ ናብ ኣፍሪቃ ዝዝርጋሕ ዘሎ ናይ ሸፈጥ ንግዲ ኣዝዩ ሓደገኛን ውዲታውን ምዃኑ ቤት ጽሕፈት ውድድርን ምክልኻል ጉድኣት ዓማዊልን ኣየርላንድ CCPC ገሊጹ እቲ ቤት ጽሕፈት ኣብ ኣፍሪቃ ዝርከቡ ኣፍሪቃውያን ይኹኑ ኣብ ኣየርላንድ ዘለዉ ኣፍሪቃውያን ከይጥቀሙሉ ኩልኩል ብምዃኑ ድማ ከስድዖም ንዝፍትን ናብ ሕጊ ከቕርብዎ ጸዊዑ ኣብ ኣፍሪቃ ብፍጥነት ዝላባዕ ዘሎ ክራውድዋን ዝተባህለ ንግዲ እውን ኣሎ ክራውድዋን ብዮናስ ኤሪክ ወርነር ዝተባህለ ሽወደናዊ ዝተመስረተ ትካል እዩ ዮናስ ክራውድዋን ኣብ ዓለም ዝዓበየ ናይ መርበብ ንግዲ ከም ዝኾነ ይገልጽ ካብ ኔዘርላንድስ ኢንዶኔዥያ ማሌዥያን ካልኦት ሃገራትን ኣባላት ከም ዘለዎ ክሕብር እንከሎ እቶም ኣብ ንግዲ ኣብ ዝለዓለ ጥርዚ በፂሖም ዝብሎም ኣባላት ብወገኖም ብመንገዲ ክራውድዋን ኣብ ሓፂር ግዜ ሚልዮነራት ክኾኑ ከም ዝኽኣሉ ይሕብሩ ክራውድዋን $500 ከፊልካ ኣባል ምስ ኮንካ ንስኻ እውን ዓማዊል ዝኾኑ ሰባት ከተምፅእ ኣለካ ኣብ ልዕሊኡ ድማ ናይ ትምህርቲ መደባት ናይ ተመክሮ ምልውዋጥ ምኽሪ ናይ መኽሰብ ምምቕራሕ መደብ ከም ዘሎ ኣባላት ኩባንያ ይሕብሩ እንተኾነ ንዝተወሰኸ መኽሰባት ክትረክብ ካብ 99 ክሳብ 4,000 ዩሮ ዝሸየጥ ኣስተምህሮታት ከፊልካ ክትመሃሮ ኣለካ ዝያዳ መኽሰብ ክትረክብ እንተደሊኻ ድማ ነዚ ኣስተምህሮታት ክትገዝኦ ትግደድ እዚ ኣስተምህሮታት ገዚእካ እንተተሳቲፍካዮ ኣብ ውሽጢ 12 ወርሒ ሚልዮነር ከም ትኸውን ይነግሩኻ እንተኾነ ተሓቂ ሰባት እንተዘይምፂካ ትረኽቦ ኣታዊ የለን በዚ መንገዲ 10,000 ኣፍሪቃውያን ገንዘቦም ከፊሎም ከሲሮም ይተርፉ ኣለዉ ኣካየድቲ ክራውድዋን ኣብ ትካሎም ተመዝጊቦም ዝኸሰሩ ሰባት ናይ ገዛእ ርእሶም ግድለት ከም ዝኾነ ይገልጹ ነዚ ኸብሩ እንከለዉ ሰባት ከተምፅእ እንተዘይክኢልካ ብጉባኤ ጻዓርካን ማለት ከም ዝኾነ ብምሕባር ሰባት ብምምጻእ ናይ ዝኸሰቡ ዓማዊል ስእልታትን ታሪኽን ይዝርግሑልካን ይነግሩኻን በዚ ኣገባብ 10,000 ኣፍሪቃውያን ከሲሮም ጥራይ ዘይኮነ ኣብ ልቕሓትዮም ኣለዉ ሓያሎ ድማ ንስኻ እንተዘይተእትወኒ ኣብዚ መውደቕኩም ብዝብል ምስ መቕርቦምን ብጾቶምን ይቀሓሩ ኣለዉ ክስታት ብምብዝሑ ክራውድዋን ይኹን ካልእ ንዕኡ ዝመሳሰሉ ትካላት ኣብ ናሚብያ ሞሪሸስ ብሩንዲ ጋቦንን ኣይቮሪኮስትን ዝኣመሰላ ሃገራት ኣፍሪቃ ብሕጊ ተኸልኪሉ ኣሎ ኣብ ኣፍሪቃ ሃገራት ዓረብ ኤውሮጳን ኣሜሪካን ዝርከቡ ኤርትራውያን እውን ብኸምኦም ኤርትራውያን ተታሊሎም ኣብ ዝተፈላለያ ጉጅለታት ናይ መርበብ ንግዲ ኣቲና ክብሉ ክትሰምዕ ልሙድ እናኾነ ይመጽእ ኣሎ ገለ ካብዞም ኤርትራውያን ብገርህ ልቦም ክብቱም ኢሎም ዝኣትዎ ኾኑ ከለዉ ገለ ድማ በኣና ናባና ብዝብል ሰብ ከምፁ ስለ ዘለዎም ንኻልኦት ከም ዘምፅኡ ኣብ መራኸቢ ብዙሃን ብቐጻሊ ዝስማዕ ዘለዎ ረኾይኑ ኣሎ ከሲርና ናይ ዝብሉ ሰባት ድማ ካብ ግዜ ናብ ግዜ እናወሰኸ ይመጽእ ኣሎ በዚ ምኽንያት ብነጻ ዝዕደል ገንዘብ ስለ ዘየለ ኣብ ናይ መርበብ ንግዲ ቅድሚ ምእታውካ እቲ ጉዳይ እንታዩ ብጥብቂ መጽናዕቲ ምክያድ የድሊ
توسخي إرمياس جوزيف أسقودم كاب إرتراو أبون أفريقاويت أمريكاويت هادن زولد نيبسي هاسل بزبل ناي مدرخ سم زيادة زفلت أبقد موزيك أراب سنتف زنبرا سنتفاويو نيبسي هاسل كاب مفارق للتشحات حيزو أب مصحف ممراتن مدلاون موزيكا كمون راباب مكبار كواسا بمجمار أب حاتير غزيه هو بنت كركبن كلو زماراتون كونتينوس كرينشون كالوتن زعمسلو ألبومات موزيكا زرقيحو كالوت حيالو نتسل درفتاتون نابعدا قريبو إرمياس جوزيف أسقودم ويدمان نيبسي هاسل كاب كالوت رابرات فوليز قبرو هو بنت ولا كوان ترخبن جنزب انت قبرن كاب زعبيلو غزاوتي كرينشو لوس أنجلس كرحقسي موسانيو نسو زعبيلو غزاوتي قبن زفت أملو حدقنيا بوتا كوان تنبرا كابو خير حق أبتو بوتا ناي نقدو بوتاتات بمخفات ندك غزاوتو ناي سراح أدل كفت ريجاميرو نيرو نيبسي هاسل قبل الموسيقى نستوقد غزاوتو كحجز مفتانو بحيالو سبات سنة ببنياتات سبورتنياتاتن أثليتاتن تفتاونتن أدنقوتن كركب بقيعو نيبسي هاسل بسالسان حد المقابيت كل التشحن 19 بزت تتوكسلو تيتوغي موتن كلو دحرو موتون زيادة هو بالنت كركب بقيعو نيبسي هاسل زحلف سوني 15 نحاسة مبل 37 عموت نيرو مبعال على تلدتو مغنيات بمقبار بيت مخري نقدي هوليوود بسمو كوخوب ووك اوف فيم اب هوليوود امبيرولو كوخوب ووك اوف فيم مالت قعزو نابزنا بستفلالي موياسنة باب تلفزيون فيلم موزيكان كالان هو النت نزرخبون قبل بمليونات سفيروم تفتاو النت نزرخبو زوهابيو اتكوخوب امار شابلي تزعبي قودنا هوليوود كنبرن كلو ناي كبري شلماتيو مسحبو تاتنيات دمايو زخبركم سمعتنا بعوت أرقاي استدالوه نايلومي أفريقيا أب سومونزي أب استفتيمولو زمت سومون بخالة حستوك سابن الرخب سنايكنا